ከመይ ትውዕሉ ዝኸበርኩምን ዝኸበርክን ሰማዕቲ? ናይ ሎሚ ዛዕባ ምስ ተቐዳዳማይ ብሽክለታ ጋንታ ኣስታና ሄኖክ ሙሉብርሃን ይኸውን። እዛ ሎሚ ዓመትን ዘለዎ መደባትን ንምፍላጥ ክንሓቶ ኢና። ቅድሚ ናብኡ ምኻድና ግን ሎሚ ዓመት ዝነበሩ ንጥፈታት ካብ መጀመርያ ኣዋርሕ ናይ 2026 ክሳብ እዛ ዝሓለፈ ወርሒ 6 7 ዝነበሩ ንጥፈታት ከመይ ይመስል ክንዕዘብ ኢና። ፈለማ ሄኖክ፣ ሎሚ ዓመት ኣብ ዙር ኣልዑላ ኣብ ስዑዲ ዓረብ ጸወታ ጀሚሩ። እዚ ውድድር ናይ ሓሙሽተ መድረኻት ነይሩ። ቀጺሉ ኣብ ዙር ዖማን እውን ተሳቲፉ። እዚ ናይ ሓሙሽተ መድረኻት ውድድር ነይሩ። ኣብ ቀጠልያ ማልያ ታሽዓይ ሒዙ ወዲኡ። ቱር ዖማን ከምኡውን ዙር ኣልዑላ ናይ ጋንትኡ እዩ። ናይ ሓደ መዓልቲ ናይ ክላሲክ እውን ኣብ መንጎ ነይሩ እዩ። ኣብ ወርሒ 3 እቲ ዝሰዓበ ሳልሳይ ዙር ወይ ውድድሩ ናይ ሄኖክ ምስ ሃገራዊት ጋንታ ብምዃን ኣብ ዙር ሩዋንዳ ተሳተፋ እያ። እቲ ውድድር ሃገራዊት ጋንታ ዝነበራ ውጽኢት ትዝክሮ ትኾኑ ኢኹም። ብፍላይ ድማ ናይ ሄኖክ ኣብ ሻምነይቲ መድረኽ ኣብ ከተማ ኪጋሊ እተኻየደት ናይ መዛዘሚ ዕለት ብምዕዋት ኣብ ቀጠልያ ማልያ ዕዉት ኮይኑ ወይ ንቀጠልያ ማልያ ሒዝዋ ምዝዛሙ ኣይርሳዕን። ኣብቲ ናይ ሓፈሻዊ ናይ ብጫ ማልያ 10ይ፣ ኣብቲ ናይ ዓቐብ ማልያ ድማ 12 ሒዙ ዛዚሙ። ዝሰዓበ ውድድሩ ኣብ ኤውሮጳ ኮይኑ ኣብ ቮልታ ቺክሊስታ ካታሎኛ እዩ፣ ኣብ ስጳኛ እዩ። ኣብኡ እውን ሸውዓተ መድረኻት ብዓወት ዛዚሙ። ኣብ ብጫ ማልያ 71 ደረጃ ሒዙ ዛዚሙ። ካብ ናይ ጋንትኡ ጸወታ ከይወጸ እውን ኣብ ዝሰዓበ ወርሒ 5 ኣብ ዙር ቱርኪ ናይ ሸሞንተ መድረኻት ውድድር እዩ ነይሩ። ዙር ቱርኪ ኣብቲ ሸሞንተ መድረኻት ዝሓሸ ደረጃ ዝኣተዎ ኣብ መዛዘሚት መድረኽ ሻምነይቲ ሻድሻይ ዝኣተዎ እዩ። ኣብ ሓፈሻዊ ኣብቲ ናይ ብጫ ማልያ ወይ ናይ GC ሻምናይ ብሓፈሻ ክዛዝም እንከሎ፣ ኣብ ቀጠልያ ማልያ ሓምሻይ ዛዚሙ። ዝሰዓበ ኣብ ኣዘርባይጃን እዩ። ባኩ ካንዲዲ ኣዘርባይጃን ሳይክሊን ዝበሃል እዩ፣ ወይ ዙር ኣዘርባይጃን ማለት እዩ። ኣብቲ ውድድር ድማ ክልተ ሻዕ ካልኣይ ወጺኡ፣ ኣብ ራብዐይትን ሓምሸይትን መድረኽ ንቀጠልያ ማልያ ሒዝዋ ድማ ዛዚሙ። ኣቐዲሙ ኣብ ዙር ሩዋንዳ ቀጠልያ ማልያ ሒዙ ዛዚሙ ክብል ጸኒሐ። ካልኣይቲ ቀጠልያ ማልያ ወይ ናይ ነጥቢ ተፈላለየ ሕብሪ ወሃበን ክኸውን ይኽእል እዩ፣ ግን ብሓፈሻ ግን ናይ ነጥቢ ማልያ ካልኣይ ግዜ ኣብቲ ዓመት ወይ ኣብዛ ዓመት ተዓዊቱላ። ዝሰዓበ ኣብ ፈረንሳ ኮይኑ ናይ ሰለስተ መዓልታት ውድድር እዩ ነይሩ። ኣብኡ እውን ጽቡቕ ምንቅስቓስ ኣርእዩ። ድሒሩ ናብ ኤርትራ መጺኡ ወርሒ 6 ኣብ ሻምፒዮን ቅድድም ብሽክለታ ናይ ኤርትራ እዩ ተሳቲፉ። ኣብቲ ናይ ግዜ ናይ ውልቂ ውድድር ወይ ክሮኖሜተር ንብሎ ካልኣይ ምውጽኡ ኣይርሳዕን፣ ኣማኑኤል ገብረእግዚኣብሄር ስዒቡ። ኣብቲ ናይ ጽርግያ ድማ ድሕሪ ዕዉት ሚልክያስ ማእከለ ካልኣይ ምዝዛሙ ኣጸቢቕና ንዝክሮ ኢና። ኣብ ዝሓለፈ ወርሒ ማለት እዩ፣ ወርሒ 6። ናይ መወዳእታ ጸወታ ሄኖክ ኣብ ቻይና ኣብ ቱር ማግኒፊሰንት ቺንግሃይ ዝበሃል እዩ። ኣብዚ ውድድር እዚ ድሕሪ 2023 ናብ ክልተ ፕሮ ምዕባይ እቲ ውድድር ቀዳማይ ዝተዓወተሉ ተቐዳዳማይ ናይ ብጫን ናይ ቀጠልያን ወይ ብሓፈሻ ናይ ግዜን ናይ ነጥብን ሄኖክ እዩ ነይሩ። ኣብ ዝሰዓበ 2024 እውን ነቲ ውድድር ብቀጠልያ ማልያ ተዓዊቱሉ። ብ 2025 ዓም ማለት እዩ ድማ ንክልቲኡ ናይ ግዜን ናይ ነጥብን ማልያታት ተዓዊትለን ነይሩ እዩ። ናይ 2026 ድማ ክብሩ ንምዕቃብ እዩ ናብቲ ውድድር ኣምሪሑ። እቲ ውድድር ሸሞንተ መድረኻት ዝሓዘ ኣዝዩ ተረርቲ ዓቐበታት ዝነበሮ እዩ። ኣብተን መድረኻት ንሳልሰይቲ መድረኽ 167.7 ኪሎ ሜተር ዝሸፈነት ተዓዊትላ። ሓንቲ መድረኽ ዓወት ኣመዝጊቡ። ካብተን ሸሞንተ መድረኻት እታ ሻውዐይቲ መድረኽ ብዝተፈላለየ ናይ ኩነታት ኣየር ምኽንያት ኣይተኻየደትን። ብሓፈሻ ካብተን ሸውዓተ መድረኻት ግን ሓንቲ ተዓዊቱ እዩ። ሓፈሻዊ ኣብቲ ውጽኢት ብውህሉል ነጥቢ ሳልሳይ ወጺኡ። 2025 ተዓወተላ፣ እዚ ክዕቅባ ክእል እዩ፣ ግን ሳልሳይ ወጺኡ ጽቡቕ ውጽኢት እዩ። ነታ 2023፣ 24፣ 25 ዝተዓወተላ ኣቐዲሙ ሰለስተ ዓመታት ከኣ ናይ ነጥቢ ማልያ ወይ ናይ ስፕሪንተርስ ናይ ሸኾኽቲ ማልያ ድማ ንራብዓይ ተኸታታሊ ዓመቱ ተዓዊትላ። ኣብቲ ናይ ዓቐብ ማልያ ድማ ሳልሳይ ዛዚሙ። ሄኖክ፣ እዚ ናይ 2026 ምንቅስቓሳቱ ከምዚ ዝመስል ነይሩ። ብሓፈሻ ኣብቲ ዓመት 7701 ኪሎ ሜተር ሸፊኑ ኣብ 53 ናይ ውድድር ዕለታት እዩ። ካብዚ ኣብ ናይ UCI ነጥቢ 579 ኣዋሂሉ። ዝስዕብ ውድድራት ናይ ሄኖክ ወይ እቲ ዝዓበየ ውድድሩ ዝመጽእ 22 ነሓሰ ዝጅምር ቮልታ ስጳኛ እዩ ወይ ዙር ስጳኛ እዩ። እዚ ሓደ ካብቶም ናይ ሰለስተ ናይ ግራንድ ቱር ዝበሃሉ ወይ ሰለስተ ዝዓበዩ ናይ ቅድድም ብሽክለታ መድረኻት ምስ ዙር ፈረንሳ፣ ጂሮ ዲ ኢጣልያ ዝሕወስ ፈለማ ግዜኡ ክሳተፉ ሄኖክ። ኣብ 2023፣ 24 ኣካቲሉ ንክልተ ዓመታት ማለት እዩ ኣብ ዙር ኢጣልያ ወይ ጂሮ ዲ ኢጣልያ ማለት እዩ። ሕጂ ድማ ናብቲ ሓደ ካብቶም ዓበይቲ ውድድራት ዝኾነ ቮልታ ስጳኛ ወይ ዙር ስጳኛ ከቕንዕ እዩ ብዝስዕብ መዓልታት። ነዚ ዝሓለፈ ምንቅስቓሳቱን ነዚ ብሕጂ ዘካይዶ ውድድርን ድማ ከመይ ተዳልዩ ኣሎ ንምፍላጥ ክንሓቶ ኢና። ሄኖክ፣ ከመይ ትውዕል? ሰላም ዘላ። ሰላም ድዩ? ከመይ ውዒሉ ልምምድ? ሰላም እዩ፣ ሰላም እዩ። ገና ሕጂ። ጽቡቕ፣ ኣምላኽ ይመስገን። እሞ ናብታ መበገሲት ክትኮና ዝሓሰብኳ ኣብ ምጅማር 2026 ከም መደብ፣ ናትካ መደብ ወላ እውን ከም እቲ ጋንታ ዝመደበቶ ዝሓንጸጽኩ መደባትኩም ከመይ ከይዱልኩም ዛጊት ካብ ኣካይድካያ ዘለኻ ክሳብታ ናይ ዓወት ናይ ነጥቢ ማልያ ማግኒፊሰንት ቺንግሃይ መደባትኩም ከመይ ይሳኻዓልኩም ኣሎ? እዎ፣ ሎም ዓመት እኮ ጽቡቕ ዝኾነ ምንቅስቃስ ኣሎ። ፕላስ ጋንታይ ዋን ኤክስፒኤስ ኣስታና ካብ ዓሚ ጀሚራ ክሳብ ሕጂ ጽቡቕ ዝኾነ ሪዛልት ኩሉ ራብዒትላ ማለት እዩ ካብ ዓለም። ከም ጋንታስ ካብቲ ዝነበረቶ 2 ዓመት ሞር ሕጂ ዲቨሎፕ ጌራ ኣላ ማለት እዩ። ጽቡቕ። ኣብ ናይ ሎም ዓመት ክልተ መድረኻት ተዓዊትካ ኣለኻ ኣብ ዝተፈላለየ ውድድር። ናይ ነጥቢ ማልያ ኸኣ ሰለስተ ኣምጺኻ ኣለኻ። ካብዘን ኣብዚ ብሓፈሻ ኩሉ ዝሸፈንካዮ ኣብ ናይ 53 መዓልታት ዝተፈላለየ መድረኻት፣ እታ ቀንዲ ንዓኻ ዝዓበየት ዓወት ነናቱ መቕረት ክህልዎ ይኽእል፣ እታ ዝዓበየትን ክብ ዘበለትካን ኣየንቲ ኮይና ወይ ኣየንቲ ነይራ? እወ፣ ቁሩብ ኣብቲ ወርሒ 2 ዝገበርክዎ ኣብ ቱር ኦማን ካልኣይ ደረጃ ሒዘ ቀዳማይ ብብሬካወይ ዝተወደት ቁሩብ ንሳ ንዓይ ከመይ ነው ክዕወተላ ዝኽእል ውድድር ነይራ። እታ ብብሬካወይ ተወዲኣ። ሞር ግን ኣብቲ ቱር ማግኒፊሰንት ዝሰዓርክዋ ስቴጅ ላይ ኢቤርያ ዝነበርኩ ስቴጅ እያ። ሶ ብጣዕሚ ተሐጉሰኒ ስቴጅ ማለት እዩ። ኣብቲ ዓወታት ናይ ጋንታ ተረኻ ክንመጽእ፣ ትንክፍ ከቢልካዮ ጸኒሕካ፣ ጋንታኹም ኣስታና ሎም ዓመት ብፍላይ ድማ ምስ ዙር ፈረንሳ ዘርኣየቶ ኣብ ቀጠልያ ማልያ እውን ራብዓይ ዝወጸ ማክስ ካንተር ኣሎ። ብሓፈሻ እቲ ናይ ጋንታ ስራሕ ኣብ ዙር ፈረንሳ ጉልሕ ኢሉ ነይሩ። ኣብዚ ናይ ሎም ዓመት ፍልይ ዝበለ ብቕዓት ተዓዘብና ኣላ ኮይኑ ይስማዓና እሞ ኣስታና ኣብ ናትካ ዓወት ደቂ ጋንታኻ ከመይ ምገለጽካዮም? እዎ፣ ከምቲ ዝበልኩኻ ማለት እዩ፣ ኩሉ ተቐዳዳማይ ነናቱ ኣብ ፕላስ ኣብ ዙር ፈረንሳ፣ ኦኬ፣ ብካንተር ሴንተር ናይ ጋንታና ብጣዕሚ ጽቡቕ ሪዛልት ነይሩ ማለት እዩ። ልክዕ ኣብቲ ሰሌክሽን ኩሉ ሰዓት ኣብቲ ናይቲ ጋንታ እዩ ዝምርኮስ፣ እቲ ናይ ቱር ዲ ፍራንስ ማለት እዩ። ሶ፣ ኣነ ከመይ ነው ሞር ኦፖርቹኒቲ ነይሩኒ፣ ግን እቲ ናተይ ፕላን ንማዕበት ኣብ ቮልታ ስፓኛ ካብ ወርሒ 1 ዝነበረ ኣኼባታት ኣብኡ ሞር ፎከስ ነይሩ ናይታ ጋንታ ማለት እዩ። ጽቡቕ። ሎም ዓመት ናይ ፕሮ ወይ ናይ ፕሮፌሽናል ጉዕዞኻ ሻውዓይ ወቕቲ እዩ ዝኾን ዘሎ። ኣብዚ ናይ ሎም ዓመት ዝወሰድካዮ ዝደለብካዮ ቁመና ኣብቲ ተጻዋርነት፣ ኣብቲ ናይ ምሕኳር፣ ኣብቲ ታክቲካዊ ውሳኔታት፣ ብሓፈሻ ኣብቲ ናይ ስፕሪንት ብቕዓትካ ዝያዳ ወሲኽካ ምበልና ዶ ወይ ዝያዳ ደሊብካ ኣለኻ ዶ? እዎ፣ ካብቲ ናይ ቅድሚ ሕጂ እኮ ሞር ሕጂ ብፍላይ ኣብ ዓቐበት ሞር ዲቨሎፕ ገይረ ኣለና። ካብዘን ናይ ሎም ዓመት ዕላማታትካ ዝዓበየ ቮልታ ስጳኛ ኮይኑ ኣሎ። ካብተን ኣቐዲምካ ዝመደብካየን መደባት ብዝግባእ ተሳኺዓትለይ ትብላ ውድድር ወይ መድረኽ ከ፣ መድረኽ እኳ ትንክፍ ኣቢልካያ ጸኒሕካ ሓሊምካያ ነርካ። እተን ዙራት ወይ ናይ 6 7 መዓልቲ ክሳብ ሓሙሽተ መድረኻት ዝነበረ መድረኻት ወይ ውድድራት ኣየንቲ ነይራ? እዎ፣ ሞር እኮ ታርጌት ቀንዲ ኣብ ኦማንን ኣሉላንን ናይ ቶፕ 10 ክውድእ ዝለዓለ ጎል ነይሩኒ ኣብ ጂሲ ማለት እዩ። ከምቲ ዝበልኩኻ ኣብ ዓቐበት ሞር ልክዕ ቶፕ 10 ወዲአ ማለት እዩ። ኣብቲ ናይ ስቴጃት ከዓ ክስዕሮ ዝግባኣኒ ቁሩብ ብብሬካወይ ዝውዳእ ግዜታት ነይሩ። ኣብ ስፕሪንት ከዓ ካብ ግሩፕ ማለት እዩ ካልኣይ ኣቱ ነይረ ማለት እዩ። ዝበዝሐ ካልኣይ ሲ ሎም ዓመት ኣትየ ማለት እዩ። እሞ ናብቲ ዝዓበየ መደብካ ወርሒ 8 ወይ ዘለናዮ ወርሒ ዕለት 22 ጅምር ዙር ስጳኛ ወይ ቮልታ ስጳኛ እዩ። ኣቐዲምካ ኣብቶም ሰለስተ ዝዓበዩ ናይ ግራንድ ቱር ዝበሃሉ ወይ ቀዳማይ ደረጃ ኣብ ጅሮ ዲ ኢጣልያ ወይ ዙር ኢጣልያ ተዋዲርካ፣ ሎሚ ኸኣ ናብ ቮልታ ኣቕኒዕካ ኣለኻ። እሞ ከም ተዓዛባይ ነዊሕ ዓመታት ተኸታቲልካዮ ትኾን ኢኻ ቮልታ ስጳኛን ጅሮ ዲ ኢጣልያን፣ ብዓቢኻ ጅሮ ዲ ተሳቲፍካ ኣለኻ። እንታይ ፍሉይነት ኣለዎ ክልቲኡ? እንታይ ኮይኑ ይስምዓካ ፍሉይነቱ? ትጽቢትካ ከ ቮልታ ስጳኛ ከመይ ዘሎ? እዎ፣ ቮልታ እኮ ልክዕ ካብቲ ናይ ካልእ ግራንድ ቱራት ቁሩብ ሞር ዓቐበታት ዝበዝሖ እዩ። ፕላስ ቻሌንጅ ኣብ ዓቐበታት ሞር ኣለዎ። ሞር ከዓ ብሬካወይ ዝውዳእ ኦፖርቹኒቲ ኣለዎ ካብቲ ብዙሕ ማለት እዩ። ልክዕ እቲ ኪሎ ሜተራት ዋላ ዝለዓለ ኣብ ቮልታ እዩ፣ ካብ ቱር ዲ ፍራንስ፣ ካብ ጅሮ ዲ ኢታሊ ዝለዓለ ኣክሰንት ናይ ምድያብ ናይ ዓቐበት ዋላ። ሶ፣ ዝበርትዐ ግራንድ ቱር ኮይኑ ዝስማዓኒ ቮልታ ስፓኛ እዩ ማለት እዩ። እሞ ምስቲ ኣብ ዓቐብ ኣምጺእካዮ ዘለኻ ከም ተቐዳዳማይ ከኣ ከምዚ ናይ ኣግረሲቭ ወይ ተቓላሳይ ተቐዳዳማይ ኢኻ እሞ ትጽቢትካ ከመይ ዘሎ? ጋንታኻ ከ ከመይ ዓይነት ተራ እያ ሂባትካ ዘላ? እዎ፣ ጋንታና እኮ ክሳዕ እዚ ሎማዓንቲ እቶም ተቐዳደምቲ ዳርጋ ሙሉእ ሙሉእ ኣናውንስ ኣይገበሩን፣ ግን ናተይ ካብ ጋንታይ ካብ ወርሒ 12 ዝነበረ ምስ ጋንታይ ጎል ማለት እዩ፣ ስቴጅ ንክንዕወት ማለት እዩ። ብኣይ ከዓ ዝለዓለ ኦፖርቹኒቲ ናይ ስቴጅ ፕላን ከም ዘለኒ ተሓቢሩኒ ኣሎ ማለት እዩ። ጋንታኹም ካብቲ ናይ መባእታዊ ሱታፌ ሂባቶም ዘላ፣ ብፍላይ ኣብ ዙር ፈረንሳ ክሳተፍ ዝቐነየ ሃሮልድ ታየዳ ኣሎ እሞ፣ ብሓፈሻ ዴቪድ ባለሪኒ ኣሎ፣ ሽዱሽተ ሸውዓተ ተቐዳደምቲ እውን ኣብ ዝተፈላለዩ ውድድራት ምሳኻ ዝሳተፉ ኣለዉ። በዓል ክሌመን ቻምፖዞ፣ ኣልቤርቶ ቤቴሊን ኣለዉ እሞ፣ 2026 ከም ጋንታ ዘለኹሞ ደረጃ ትንክፍ ኣቢልካልና ጸኒሕካ። ኣስታና 2026 ክትብገስ እንኮላ ዝሓሰበቶ ክሳብ ሕጂ ትሃርሞላ ድያ ከም ጋንታ? መደባታ ከመይ እዩ ዘሎ? እዎ፣ ከምዚ ዝበልኩኻ ዝበልኩኻ እዩ ማለት ኣብ ጂሮ ኢታሊ ክልተ ስቴጅ ተዓዊቶም ፕላስ ኣብ ናይ ነጥቢ ሳልሳይ ተወዲኡ ጂሮ ኢታሊ። ኣብ ቱር ዲ ፍራንስ ክልተ በቲ ዝነበረ ስቴጅ ኣይተዓወቱን፣ ግን እቲ ዝነበረ ኦፖርቹኒቲ ናይ ብሬክኣወይ ግዜ ካልኣይ ከም ጋንታስ ሎሚ ዓመት ካብቲ ዝነበረቶስ ሞር ወሲኻ መፅያ። እንደገና እታ ጋንታ ሞር ኮንፊደንት ኮይና ናብ ስቴጃ ከተማዕዱ ጀሚራ ማለት ካብቲ ቅድሚ ሕጂ ዝነበረ። መብዛሕትኡ ሰብ ወይ ኣፍቃሪ ቅድም ብሽክለታ ዝሓታ ወይ ዝደልያ በዓል ሄኖክ ንምንታይ ኣብ ዙር ፈረንሳ ዘይሳተፉ ይብሉ እዮም። ናይ ጋንታ ምርጫ ክኸውን ይኽእል እዩ። ንስኻ ሎም ዓመት ናብ ካልኣይ ናይ ግራንድ ቱር ውድድርካ ትኣቱ ኣለኻ። ኣብ ቮልታ፣ ኣብ ዙር ፈረንሳ ኸ ምስቲ ኣብ ጋንታኻ ዘለካ ኣበርክቶ ዓመት ናብ ዓመት እንዳዓበየ ዝኸይድ ዘሎን ዘለካ ውዕል እውን ክቕጽል እዩ እሞ፣ እዚ እንታይ ኣሎ ናብ ሰማዕቲ ወይ ናብ ተኸታተልቲ ፍቀርቲ ቅድም ብሽክለታ ምስ ድሌታቶም ብምትእስሳር ክትብለና ትኽእል? ናይ ግራንድ ቱር እኮ ማለት 21 ስቴጅ ኩሉ ኣብ ዓለም ሰለስተ ግራንድ ቱር ኣሎ። እቲ ናይ ቱር ዲ ፍራንስ ክልተ ሓሳብ ናይ ቅድም ብሽክለታ ናይ ኤርትራ ኣብ ቱር ዲ ፍራንስ ክሬና ትጽቢት ኣለዎ። ሞር ድሌቱ እዩ ከዓ። ኣነ ሕና ድሌትና እዩ፣ ግን ኩሉ ሻዕ ኣብ ናይ ጋንታ ሴሌክሽን ባዕልኻ ዲሲዥን ትገብሮ ነገራት ኣይኮነን። ፕላስ እቲ ናይ ብቕዓት ናይ ገለ ኣይኮነን። ጋንታ ነናታ ፕላን ኣለዋ። ኣብ ካልእ ጸወታ ከድምዓላ ዝኽእል ተቐዳዳማይ እንተሎ ንዕኡ ኤክስቼንጅ ገይራ ትብል ድሌቶም እዩ። ኣይ ሆፕ ከዓ ሓደ መዓልቲ። ጽቡቕ፣ ተስፋ ንገብር። እሞ መወዳእታ፣ ስሎቬንያዊ ተቐዳዳማይ ኢማራትስ ታዲ ፖካቻ ኣብ ዙር ፈረንሳ፣ ኣብ ቮልታ ስጳኛ ይቕሬታ ክሳተፍ ምዃኑ ኣረጋጊጹ ኣሎ። ድሕሪ 2019 እዩ ዝመጽኦ ዘሎ። 2019 ወዲ 19 20 ዓመት እንከሎ ተሳቲፉ ሰለስተ መድረኻት ተዓዊቱ። ናይ መንእሰያት ማልያ ወሲድዋ። ኣብቲ ናይ GC ግን ሳልሳይ ዛዚሙ። ሕጂ እቲ ዝለዓለ ብቕዓት እንከሎ ናብ ቮልታ ስጳኛ መጽእ ኣሎ እሞ ታዲ ፖካቻ ጽልው ኣብዚ ውድድር ከመይ ኮይኑ ይስምዓካ? እንተይተጋግየ ሕጂ እውን ንኻልኣይ ግዜኻ ኢኻ ታዲ ፖካቻ ኣብ ዝሳተፎ ውድድር ንስኻ እውን ክትወዳደር። ኣብ 2024 ኣብቲ ንዙር ኢጣልያ ተዓወተሉ እዋን ምንባርካ ኣይርሳዕን። ኣብ ጂሮ ኢጣሊ ኮርታ ኮሎ ተሳቲፈ ነይረ። 2024። ሕጂ ማለት ፖጋቻር ምህላው ኣብቲ ጸወታ፣ ሞር እቲ ጸወታ ከም ዝበልካ ኣግረሲቭ ይኸውን፣ ፕላስ ጀሚሩ ክሳዕ ዝውድእ ክሳዕ ንመድረኽ የይ ክሳዕ ዘለዎ እቲ ጸወታ እውን ትርር ኢሉ ይኸውን። ሶ ኣይ ሆፕ ናተይ ዕላማ ከተግብር ማለት እዩ። እቲ ጸወታ ግን ፖጋቻር ምህላው እቲ ጸወታ ከቢድ ምዃኑ፣ ምስቲ ዘሎ ስቴጃት ብበዝሒ ዓቐበታት ዝሸፈነ ምዃኑ ከቢድ ጸወታ ክኸውን እዩ ማለት እዩ። ጽቡቕ፣ ተቐዳማይ ኣስታና ሄኖክ ሙሉብርሃን፣ ስለቲ ዝሃብካና ሓፈሻዊ ናይ 2026 ሓጺር መብርህን ንሕቶታትና መልስን ኣዝየ የመስግነካ። ኣብቲ ውድድር ጽቡቕ ዕድል እምነየልካ። ዝተፈላለዩ ንጥፈታት ኣብ ዘለካ እውን ክንራኸብ ተስፋ እገብር። ብሩኽ መዓልቲ። ቴንክ ዩ ሚሴላ። የቐንየልና። ንሕና እውን ክቡራት ሰማዕትና፣ ሕጽር ዝበለ ናይ ሎሚ መደብና ተቐዳማይ ኣስታና ሄኖክ ሙሉብርሃን እዩ ጸኒሑ። ሄኖክ ሙሉብርሃን ቀንዲ ኣቐዲመ ተንከፍክዎ ኣብዚ ናይ ዝሓለፈ 2026 ካብ ምጅማር ኣብ ዙር ኣልዑላ ናይ ስዑዲ ዓረብ ዝጀመሮ ወርሒ 1 ክሳብ እዚ ዝሓለፈ ወርሒ 7 ኣብ ዙር ማግኒፊሰንት ቺንግሃይ ዘካየዶ ውድድር 53 ዝተፈላለዩ መድረኻት ኣብ ዘለዎም ውድድራት ተሳቲፉ ኣሎ ወይ ናይ ውድድር መዓልታት ኣካይዱ። ካብዚ ሰብ ክልተ መድረኻት ቀዳማይ ክወጽእ እንከሎ ሰለስተ ናይ ነጥቢ ማልያታት ወይ ብቅጽበታዊ ውድድር ብዝውህለለን ማልያ ፖይንት ክላሲፊኬሽን ዝበሃል ሰለቱ መጀመርያ ሎም ዓመት ዝተዓወታ ማልያ እንተተዓዚብናያ ኣብ ወርሒ 3 ኣብ ቱር ዲ ሩዋንዳ ወይ ዙር ሩዋንዳ እያ። ነታ ማልያ ንግሬት ጋንታ ወኪሉ ኣብ ዝኸደላ እዩ ተዓዊትላ። ስዒባ ዝተዓወተላ ናይ ነጥቢ ማልያ ኣብ ዙር ኣዘርባይጃን እያ፣ ምስ ጋንትኡ ኣስታና ኮይኑ ማለት እዩ። ሳልሰይቲ ማልያ እውን እታ ዝሓለፈ ወርሒ 7 ኣብ ቱር ማግኒፊሰንት ቺንግሃይ ናይ ቻይና ዝተዓወተላ እያ። ንሳ እውን ምስ ጋንትኡ ብምዃን ብሓፈሻ ሰለስተ ናይ ቀጠልያ ማልያ ኣብ 2026 ተዓዊቱ ኣሎ። ልዕሊ ዝኾነ ኣብዚ ሎም ዓመት ልዕሊ ዝኾነ ኤርትራዊ ተቐዳዳማይ ማለት እዩ ማልያ ሒዙ ዛዘመ፣ ሰለስተ ማልያታት ሒዙ ዛዘመ ኮይኑ ኣሎ። ብሓፈሻ ኣብዘን ውድድራት 7701 ኪሎ ሜተር ሸፊኑ 579 ናይ UCI ነጥቢ ዋሂሉ ኣሎ። ሄኖክ ሙሉብርሃን ዘለናዮ ወርሒ ማለት እዩ ዕለት 22 ዝጅምር 21 መድረኻት ዝሽፍን ቮልታ ስጳኛ ወይ ዙር ስጳኛ እውን ክሳተፍ እዩ። ንፈለማ ግዜኡ ኣብ ዙር ስጳኛ ኣቐዲሙ ኣብ ጂሮ ኢጣልያ ብናትና ኣጸዋውዓ ዙር ኢጣልያ ድማ ኣብ 2023 24 ተቐዳዲሙ ነይሩ እዩ። ሎም ዓመት ናብቲ ካልኣይ ወይ ሓደ ካብቶም ዝዓበየ ናይ ግራንድ ቱር እውን ክሳተፍ እዩ። ኣብቲ ውድድር ጽቡቕ ዕድል ንምነየሉ። ናይ ሎሚ ትሕዝቶና ድማ ኣብዚ ንዛዝም። ሰሰናዩ።